ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብዚ ዘለኹሞ ሰላም ቀኒኹም ክትኮኑ ተስፋ ገብር። እምበኣርከ ሎማዓንቲ ድማ ብኻሊእ ቪድዮ ተመሊሰኩም ኣለኹ። መቸም ቢትኮይን፣ ክሪፕቶካረንሲ፣ ላይትኮይን፣ ኢተሪየም፣ ዝኾነ ክሪፕቶካረንሲ ክትገዝእ ምስ ትደሊ ቀዳማይ ክትገብሮ ዘለካ ነገር እንታይ እዩ? ኣካውንት ክትከፍት ኣለካ ማለት እዩ። እምበኣርከ ሎማዓንቲ ድማ ከመይ ጌርና ኣካውንት ንኸፍት ክንርኢ ኢና ማለት እዩ። እቲ ኣካውንት መሪፅናዮ ዘለና ባይናንስ እዩ ክኸውን። ባይናንስ ሓደ ካብቶም ዝዓበዩ ፕላትፎርም ናይ ክሪፕቶካረንሲ፣ ቢትኮይን፣ ኢተሪየም፣ ላይትኮይን፣ ኮታ ኣማኢት ክሪፕቶካረንሲ ክትገዝኣሉን ክትሸጠሉን እትኽእል ፕላትፎርም እዩ ማለት እዩ። ከምኡ እውን እቲ ዝሓሰረ ኣብ ዕዳጋ ዘለ ንሱ እዩ ማለት እዩ። ስለዚ ከመይ ጌርና ኣካውንት ምስ ባይናንስ ንኸፍት፣ ኣካውንት ምስ ከፈትና ድማ ከመይ ጌርና ሰኪር ንገብሮ ወይ ድማ ውሑስ ንገብሮ፣ ከምኡ እውን ኣይዲ ቨሪፊኬሽን፣ እቲ ኣይዲታት ናትና ከመይ ጌርና ቨሪፋይ ንገብሮ፣ ከምኡ እውን ገንዘብ ከመይ ጌርና ዲፖዚት ንገብር ናብዚ ኣካውንትና፣ ኣብ መወዳእታ ድማ ከመይ ጌርና ቢትኮይን ንገዝእ ድማ ከርእየኩም እየ ማለት እዩ። ስለዚ ክሳብ መወዳእታ ናይዚኣ ቪድዮ ክትከታተሉኒ ድማ ብኽብሪ ይዕድመኩም ማለት እዩ። ቅድሚኡ ግን እንታይ ቢትኮይን፣ እንታይ ክሪፕቶካረንሲ ክትፈልጡ እንድሕር ደሊኹም፣ ቪድዮ ዝሰራሕኽዋ ነይራ ቅድሚ ሕጂ፣ ተመሊስኩም ክትርእይዋ ይላበወኩም ማለት እዩ። ኣብዚ ብዙሕ ኣይዛረብን እንታይ ቢትኮይን፣ ብዛዕባ ቢትኮይን ማለት እዩ። ንዓ እንድሕር ርኢኹማ ብዙሕ መረዳእታ ክህልወኩም እዩ ማለት እዩ። ስለዚ ሊንክ ኣብ ዲስክሪፕሽን ኣላ ወይ ድማ ኣብዚኣ ላዕሊ ጠዊቕኩም ክትርእይዋ ትኽእሉ ኢኹም ማለት እዩ። ካልእ መጠንቀቕታ ወይ መተሓሳሰቢ ክህበኩም ዝደሊ፣ እዚ ኣብዚ ዘርእየኩም ዘለኹ ንሓበሬታን ንትምህርትን እምበር ዝኾነ ይኹን ዓይነት ውሳነ ክትወስዱ ከለኹም ናይ ገዛእ ርእስኹም መጽናዕቲ ክትገብሩ ይላበወኩም ማለት እዩ። ምኽንያቱ ክሪፕቶካረንሲ ወይ ቢትኮይን፣ ኢተሪየም፣ ኮታ ብምሉኡ ክሪፕቶካረንሲ ሃይ ሪስክ ስለ ዘለዎ፣ ቅድሚ ዝኾነ ነገር ምግባርኩም ናይ ገዛእ ርእስኹም መጽናዕቲ ጌርኩም ክትገዝኡን ክትሸጡን ክትፈልጥዎን የተሓስበኩም ማለት እዩ። እምበኣር ሊንክ ኣብ ዲስክሪፕሽን ኣለኩም፣ ክሊክ ምስ ገበርኩማ ወይ ድማ www.binance.com ኢልኩም ትኣትዉ። ነቲኣ ሊንክ ኣብ ታሕቲ ደላ ክሊክ ምስ ገበርኩማ ከምዚ ኢላ ከተምጻኩም እያ ማለት እዩ። ኣብዚ ሕጂ ከምዚ ንሪኦ ዘለና ኢሜይልን ሞባይልን ኣሎ ማለት፣ ክሬት ባይናንስ ኣካውንት ይብለና ኣሎ ማለት እዩ። ስለዚ ክልተ ምርጫ ኣለና ኣካውንት ክሬት ክንገብረሉ ንኽእል ማለት እዩ። ንሱ ኸዓ እንታይ እዩ? ወይ ብኢሜይልና ገርና ክንኣቱ ንኽእል ኢና፣ ወይ ድማ ብቴሌፎን ገርና ክንኣቱ ንኽእል ኢና ማለት እዩ። ስለዚ ኣነ ብኢሜይል መሪፀ ኣለኹ፣ ብኢሜይል ገይረ ክኣቱ እየ ማለት እዩ። ኢሜይልኩም ትእትዎ፣ ድሕሪኡ ፓስፖርት ይሓተና ኣሎ። ፓስፖርት ድማ ንዓኹም ዝጥዕመኩም ኣብ ዝኾነ ሰዓት ክትዝክርዎ ትኽእሉ ፓስፖርት ትእትዉ ማለት እዩ። ድሕሪኡ ዘለ ሪፈራል ኣይዲ ድማ፣ እዚ ድማ ብናተይ ሊንክ እንድሕር መፂኹም፣ ዝኾነ ብናተይ ሊንክ ከም ድመጻኹም ዝሕብር እዩ ማለት እዩ። I have agree ትብልዋ፣ ድሕሪኡ ክሬት ኣካውንት ትብልዋ ማለት እዩ። ድሕሪ ክሬት ኣካውንት ምስ በልኩማ ድማ ከምዚ ሰኪሪቲ ቨሪፊኬሽን ድብል ክመጻና እዩ ማለት እዩ። ድሕሪ እዚ ድማ ስካም ዲና፣ ሰረቕቲ ወይ ናይ ሰረቕቲ ምዃንና መረጋገጺ ማለት እዩ። ስለዚ እቲኣ ስላይድ ስሕብ ኣቢልና ልክዕ ምስቲኣ ስእሊ ብዘላ ነራኽባ፣ ቨሪፋይ ክትገብር እያ ማለት እዩ። ድሕሪኡ ናብ ኢሜይልና ኮድ ክሰዱልና እዮም። ኣብ ኢሜይልና ከይድና እተን ኮድ ዝሰደዱልና ኣምፂና ኣብዚአን ንፅሕፈን ማለት እዩ። ኢሜይል ቨሪፊኬሽን ኮድ ድብላ ዘለዋ ማለት እዩ። ኣብዚኣ ምፅሓፍና ኦኬ ንብላ ክትሕልፈና እያ ማለት እዩ። ሕጂ ኣብዚ ከም ትሪእዎ ዘለኹም ዌልካም ቱ ባይናንስ ይብለና ኣሎ። ዲፖዚት ክሪፕቶ ቱ ስታርት ትሬዲንግ ይብለና ኣሎ። ከምኡ እውን ብክሬዲት ካርድ ገርና ከም ንገዝእ የርእየና ኣሎ ማለት እዩ። እዚ እቲ ኣብ ክንጥቀመሉ ንኽእል ኣብዚ ማለት እዩ። ድሕሪኡ ነዚ ገዲፍና ናብ ጎ ዳሽቦርድ ንኸይድ ማለት እዩ። ጎ ዳሽቦርድ ምስ ከድና ከምዚ ክመፀና እዩ። እዚ ናይ ሰኪሪቲ ዳሕራይ ክንገብሮ ኢና። ቅድም ኣብዚ ንእሽተይ ከርእየኩም ማለት እዩ። ሶ እዚ ንለት ቨሪፋይ ዮር ኣካውንት ይብለና ኣሎ ማለት እዩ። ኦረዲ እዚኣ እቲ ኣብ ፕላትፎርም ናይ ባይናንስ እያ። ኦረዲ ረጂስተር ገርና ከፊትና ኣለና ማለት እዩ። እዚ ኦርደር ዝብል ደለ፣ እዚ እቲ ንሕና ምስ ገዛእና ንርእየሉ ማለት እዩ። እዚ ማይ ዋሌት ዝብል ደለ ድማ እዚኣ እቲ ኩሉ ግዜ ኣካውንትና ክንርእዮ ከለና ወይ እቲ ፖርትፎሊዮ ናትና ኣብዚኣ ዋሌት ኣቲና ኦቨርቪው ኢና ንብላ ማለት እዩ። እዚኣ ላዕሊ ዘላ ድማ ስእሊ ትመስል ዘለዋ፣ እዚኣ ድማ እታ ናትና ኣካውንት እያ ማለት ትሪእዋ ዘለኹም። wi@yahoo.com ትብል ዘላ፣ ንሱ እቲ ኣካውንትና እዩ ማለት እዩ። ሕጂ ሰኪሪቲ ክንገብር ኢና ማለት እዩ። ውሑስ ክኾነልና፣ ሎግኢን ክንገብር ከለና ወይ ድማ ክንኣቱን ክንወፅን ከለና ውሑስ ምንቲ ክኾነልና ሰኪሪቲ ቨሪፊኬሽን ክንገብር ኢና ማለት እዩ። ማርኬ ከምዚ ኣብዚ ንሪኦ ዘለና ቱ ፋክተር ኣውተንቲኬሽን ዝብለና ደለ፣ እዚ ድማ እንታይ ብሕፅር ዝበለ፣ ኩሉ ግዜ ሎግኢን ክንገብር ከለና ክንኣቱ ከለና ናብዚ ኣካውንት ኮድ ምስ ሃብናያ ካልኣይ ተደራቢ ወይ ድማ ንውሕስነትና ዝኸውን ካልኣይ ሕቶ ክትሓተና ማለት እዩ። ወይ ብቴሌፎንና ኮድ ትሰደልና ወይ ናብ ኢሜይልና ወይ ድማ ናብዚ ናይ ባይናንስ ጉግል ድብል ኣሎ፣ ጉግል ኣሎ ኣብ ኣፕሊኬሽን፣ ንዑ ኣውሪድና ድማ ብኡ ክንጥቀም ንኽእል ኢና ማለት እዩ። ስለዚ እዚ ፅቡቕ እዩ፣ ናይ ብሓቂ ክትገብሮ ከለኹም ፅቡቕ ማለት እዩ። ምኽንያቱ ካብ ፓስፖርት ጥራይ ጌርካ ክትጥቀም፣ ፓስፖርትካ ዝኾነ ሰብ እንድሕር ፈሊጥዋ ወይ ቴሌፎንካ ዝኾነ ነገር እንድሕር ሃክ ገይሮማ ሰባት ከጥቅዑኻ ስለ ዝኽእሉ ውሑስ ክኾነልካ ኣይክእልን ማለት። ስለዚ ውሑስ ክኾነልካ እንድሕር ኮይኑ ኣትሊስት ክልተ ፋክተር ዘለዎ ክኸውን ከሎ ተመራጺ ማለት እዩ። ስለዚ ኣብዚ ምርጫ እንታይ ሂብና ኣሎ? ቴሌፎንና ሂብና ኣሎ፣ ከምኡ እውን ባይናንስ ጉግል ድብል ዘለ ሂብና ኣሎ ማለት እዩ። ስለዚ መጀመርታ ቴሌፎን ናምበር ቨሪፊኬሽን ክንገብር ኢና ማለት እዩ። ቴሌፎን ናምበር ቨሪፊኬሽን ክንገብር እንድሕር ከይና ድማ ኣብዚኣ ኢንኤብል ትብል ዘላ ኢንኤብል ክንብሎ ክንከይድ ኢና ማለት እዩ። ኢንኤብል ምስ በልናዮ ከምዚ ክመጻና እዩ ማለት እዩ። ቴሌፎንና ንጽሕፋ፣ ቴሌፎንና ምጻሓፍናያ፣ ናብ ቴሌፎንና ኮድ ክትሰደልና እያ። ናብ ቴሌፎንና ኮድ ክትሰደልና እያ። ኣብ ቴሌፎንና ኣቲና እቲኣ ኮድ ነውጽኣ፣ ከምኡ እውን ናብ ኢሜይልና ድማ ኮድ ክሰዱልና እዮም። ካብ ኢሜይልና ኣውጺእና ክልቲኤን ኣብዚኣ ንጽሕፈን ምጻሓፍናየን። ኦኬ ንሃርማ። ድሕሪኡ ከምዚ ገይራ ፎን ናምበር ኢኔብልድ ክትብለና እያ ማለት እዩ። ስለዚ ናምበር ቴሌፎን ናትና ሳክሲድ ኮይና ኣላ፣ ተመዝጊባ ኣላ ማለት እዩ። ኩሉ ግዜ ክንኣቱ ከለና፣ ሎጊን ክንገብር ከለና ፓስወርድ ምስ ሃብናያ፣ ድሕሪኡ ናምበር ቴሌፎን ናብ ቴሌፎንና ድማ ኮድ ክትሰደልና እያ ማለት እዩ። ስለዚ ረእይዎ ሕጂ ክልቲኤን ብሰማያዊ ኮይና ኣላ፣ ኢሜይልናን ቴሌፎንናን ናምበር ቴሌፎን ናትናን ክልቲኤን ብሰማያዊ ቲክ ቲክ ገይሮምለን ኣለዉ ማለት እዩ። እዚ ማለት እዚ ድማ ቨሪፋይ ኮይነን ኣለዋ ማለት እዩ። እዚ ድማ እቲ ካልኣይ ምርጫ እዩ ማለት እዩ። እንድሕር ደሊና ናብ ቴሌፎንና ኮድ ክሰዱልና ወይ ድማ ናብዚ ባይናንስ ጉግል ዝብል ዘሎ ማለት እዩ። እዚ ድማ ልክዕ ከምኡ ማለት እዩ። እዚ ኣፕሊኬሽን ኣብ ቴሌፎንካ ተውርዶ፣ ሎጊን ክትገብር ከለኻ ናብኡ ኮድ ይሰዱልካ፣ በቲ ኮድ ገርካ ካልኣይ ግዜ ሎጊን ትገብር ማለት እዩ። እዚ ኩሉ ሕጂ ንምንታይ ኢና ንገብሮ ዘለና? ንውሕስነት ክህልዎ ማለት እዩ። ኩሉ ግዜ ሎጊን ክንገብር ከለና ዝኾነ ሰብ ከይሰርቆ ወይ ድማ ኣካውንትና ብዘይፍላጥ ናትና ምእንቲ ከይኣቱ ንምባል እዩ ማለት እዩ። ስለዚ ክልቲኤን እንድሕር ገርኩመን ጽቡቕ፣ እንድሕር ዘይኮይኑ ኸዓ ኣትሊስት ሓንቲኤን ናይ ቴሌፎን ክትገብርወን ኣለኩም ማለት እዩ። ስለዚ ኣክቲቭ ክንገብሮ እንድሕር ኮይና ኢንኤብል ክንብል ኣለና ማለት እዩ። ኢንኤብል ንጥውቓ፣ ኢንኤብል ምስ በልናያ ከምዚ ከምጻልና እዩ ማለት እዩ። ናብዚ ኢንኤብል ክንገብሮ ወይ ድማ ክንጥቀመሉ ኣብ መዓላ ክነውዕሎ እንድሕር ኮይና ሓሙሽተ መገዲ እየን ዘለዋና ክንገብረን ኢና ማለት እዩ። ቀዳማይ ዳውንሎድ ክንገብሮ ኢና፣ ድሕሪኡ ነዚ ስካን ክንገብሮ ኢና። ስካን ምእንቲ ኣብ ቴሌፎንናን ኣብ ኩሉ ዓይነት ቴሌፎናት ይሰርሕ ማለት እዩ። ኣብ ኣንድሮ ወይ ድማ ኣብ ኣፕል ስቶር ማለት እዩ። ኣብ ኩሉ ከነውርዶ ኢና። ከምኡ እውን ባክኣፕ ክንገብረሉ ኢና። ኣብ መወዳእታ ድማ ኢንኤብል ክንብሎ ኢና። ድሕሪኡ ድማ ኮምፕሊት ክንገብር ኢና ማለት እዩ። ስለዚ መጀመርታ እንታይ ንገብር? ብቴሌፎንና ገርና ስካን ንገብራ። ኣብ ኣንድሮ እንድሕር ኣለና፣ ኣንድሮ ወይ ድማ ሳምሶን ማለት እዩ፣ ወይ ድማ ኣብ ኣይፎን ማለት እዩ። ስካን ንገብራ፣ እዚኣ ዳውንሎድ ክትኮን ምእንቲ ዳውንሎድ ንገብራ ኣብ ቴሌፎንና ማለት እዩ። ዳውንሎድ ምስ ገበርናያ ሽዑ ኔክስት ንብላ። ኔክስት ምስ በልናያ ከምዚ ክትመጻና እያ ማለት እዩ። ሶ እንድሕር ዳውንሎድ ምግባር ስካን ምግባር ኣብያትና፣ እዚአን ቁጽሪ እዚአን ንርእየን ዘለና ኣብዚ ክንጽሕፈን ንኽእል ኢና ማለት፣ ጽሒፍና ማንዋሊ ኣብ ቴሌፎንና ኣቲና ዳውንሎድ ክንገብራ ንኽእል ኢና ማለት እዩ። ድሕሪኡ ኔክስት ንብላ ማለት እዩ። ሕጂ ኣብዚኣ ቀንዲ ክትጥንቀቑላ ዘለኩም ማለት እዩ። እዚ ባክኣፕ ዝብል ዘለ እዚ እንታይ እዩ? እቲ ኣፕሊኬሽን እዚኣ ናይ ጉግል ንሰኪሪቲ ኢልና ነውርዳ ዘለና ኣብ ቴሌፎንና ምስ ኣውረድናያ፣ ቴሌፎንና እንድሕር ጠፊኣ ናብኣ ሎጊን ክንገብር ኣይንኽእል ኢና ማለት እዩ። ናብቲ ኣካውንት ናይ ባይናንስ ናትና ክንኣቱ ንኽእል ኢና ማለት እዩ። ምኽንያቱ ንምንታይ? እቲ ኣፕሊኬሽን ምስ ቴሌፎንና ስለ ትጠፍእ ወይ ድማ እንድሕር ተሰይራ ቴሌፎንና ማለት እዩ። ስለዚ እንድሕር ቴሌፎንካ ብግቡእ ክትሕዛ ትኽእል ከይንካ ወይ እንድሕር ከጥፋያ ትጠፍእ ትኽእል እንድሕር ከይና እንድሕር ኣሚንካ፣ እዚአን ቁጽሪ ንርእየን ዘለና ኣብዚአን ብፒሮ ገርና ወረቐት ገርና ኣብ ውሑስ ቦታ ክንጽሒፍና ከነቐምጠን ክንክእል ኣለና ማለት እዩ። ምኽንያቱ ቴሌፎንና እንድሕር ጠፊኣ እቲ ኣፕሊኬሽን ምስኣ ስለ ትጠፍእ፣ እታ ኣፕሊኬሽን ከም እንደገና እንድሕር ከነውርዳ ደሊና፣ እቲኣ ናይ ሰኪሪቲ ማለት እዩ፣ እቲኣ ባይናንስ ዘይኮነስ እቲኣ ሰኪሪቲ ክንኣትው ንኽእል ኣላ ማለት እዩ። ኣብ ካልእ ቴሌፎን፣ ኣብ ሓዳሽ ቴሌፎን ከነውርዳ እንድሕር ከይና፣ እዚአን ቁጽሪ እዚአን ክህልዋና ኣለዋ ማለት እዩ። ሪካቨሪ ኮድ ክህልወና ኣለዎ ማለት እዩ። ስለዚ እዚአን ቁጽሪ እዚአን ንርእየን ዘለና ኣብዚኣ ብግቡእ ክንጽሕፈን ክንክእል ኣለና ማለት እዩ። እዚ ብወረቐት ብግቡእ ጽሒፍካ እንድሕር ከተቐምጦ ዘይትኽእል ከይንካ፣ ኣገዳስነት የብሉን እዚኣ ኣፕሊኬሽን ክትጥቀመሉ ማለት እዩ። ጃስት በቲኣ ናምበር ቴሌፎንኩም ገርኩም ጥራይ ክትጥቀሙ ይላበወኩም ማለት እዩ። ምኽንያቱ እንድሕር ጠፊኣ ትርጉም የብሉን፣ ካልኣይ ግዜ ሎጊን ክትገብር ኣይትኽእልን ኢኻ፣ ኩሉ ገንዘብካ ዘለ ክጠፍእ እዩ ማለት እዩ። ስለዚ ፕሊስ ፕሊስ በጃኹም ተጠንቀቑ፣ ኣብዚኣ ካይትዳናገሩ ማለት እዩ። ስለዚ እዚኣ ኣብ ውሑስ ቦታ ከተቐምጥዋ፣ ጽሒፍኩም ኣብ ወረቐት ከተቐምጥዋ እንከለኹም ናይ ብሓቂ ጽቡቕ ክኾነልኩም እዩ፣ ውሑስ ክኾነልኩም እዩ ማለት እዩ። እንተዘይከይኑ እንድሕር ግቡእ ጥንቃቐ እውን ብግቡእ ክትሕዞ ዘይትኽእል እንድሕር ከይንካ፣ እዚ ኣፕሊኬሽን ምውራድ ብዙሕ ኣገዳስነት ኣይክህልዋን እዩ ማለት እዩ። ዳሕራይ ጠፊኣ ካብ ንዕኡ ንኸተምጽእ ክንደይ ሰሓቦ ክተቶ ዝኸውን፣ ዋላ እውን እቲ ገንዘብካ ሉዝ ክትገብሮ ስለ ትኽእል ክትጥንቀቑ ኣለኩም ማለት። ድሕሪኡ ኔክስት ንብላ። ኔክስት ምስ በልናያ እንታይ ትብለና ኣላ? ናምበር ቴሌፎንና ናብ ኢሜይልናን ኮድ ክሰደልኩም ትብለና ኣላ ማለት እዩ። ከምኡ እውን ናብቲ ኣፕሊኬሽን ዘውረድናያ ማለት እዩ። ስለዚ እንታይ ንብላ? ጌት ኮድ፣ ጌት ኮድ ናይ ክልቲኤን ንብላ፣ ናይ ቴሌፎንና ናይ ኢሜይልናን፣ ከምኡ እውን ኣብቲ ኣፕሊኬሽን ናይ ጉግል ዘውረድናያ ኮድ ኣብኣ ኣለዋ ማለት እዩ። ስለዚ ናይ ሰለስቲኤን ኮድ ኣምጺና ኣብ ነናተን ናይ ኢሜይልና ኣብ ኢሜይልና፣ ናይ ቴሌፎንና ኣብ ቴሌፎን፣ ከምኡ እውን ናይቲ ኣብ ጉግል ኣፕሊኬሽን ዘውረድናያ ንሰን ሰለስቲአን ኣምፂና ኣብዚአን ነናተን ንእተወን ማለት እዩ። ኣብ ሰለስቲአን ኢትና ሽዕኡ ኔክስት ንብላ ማለት እዩ። ነለዋ ሕጂ ትሪእወን ኣለኹም ሰለስቲአን ኢትየን፣ ሰለስቲአን ኢትና በብሓደ ሰለስቲአን ክንጋገ የብልናን። ካልኣይ ከዓ ቀልጢፍና ክንእተወን ክንክእል ኣለና። ድሕሪኡ ኔክስት ንብላ ማለት እዩ። ስለዚ ኔክስት ምስ በልናያ ወዲኣ ኣላ፣ ሳክሰስ ኢላትና ኣላ ማለት። ስለዚ ኢኔብልድ ኮይና ኣላ ማለት እዩ። ባክ ቱ ሴኩሪቲ ንብላ ማለት እዩ። ሕጂ ረእይወን ኩለን ብሰማያዊ ቲክ ቲክ ሂቦምና ኣለዉ ማለት እዩ። ኦን ኮይና ኣላ ማለት እዩ። ቴሌፎንና ከምኡ እውን እቲያ ናይ ጉግል ከምኡ እውን ኢሜይልና ሰለስቲአን ቨሪፋይ ኮይነን ኣለዋ ማለት እዩ። ሕጂ እንድሕር ዘይደሊኹሞ ኤኒታይም እዚ ሪሙቭ ክትገብሮ ትኽእሉ ኢኹም እቲ ኣፕሊኬሽን። ናምበር ቴሌፎን እንድሕር ቀይርኩም ክትቅይርዎ ትኽእሉ ኢኹም ወይ ድማ ክትድምስዎ ትኽእሉ ኢኹም። ከምኡ እውን ኢሜይል ኤኒታይም ኣብ ዝኾነ ሰዓት ኣፕዴት ክትገብርዎ ትኽእሉ ኢኹም ማለት እዩ። ስለዚ ኣብ ዝኾነ ሰዓት ዝድምሰስን ዝቕየርን ስለ ዝኾነ ሽግር የብሉን። ዝኾነ ክትገብርዎ ትኽእሉ ኢኹም ከምቲ ንዓኹም ዝጥዕመኩም ማለት እዩ። እምበኣር እዚ ቱ ፋክተር ሕጂ ሴት ኣፕ ጌርናዮ ኣለና ማለት እዩ። ኩሉ ግዜ ሎጊን ክንገብር ከለና ወይ ናብ ቴሌፎንና ኮድ ስደዱልና ክንብሎም ኢና ወይ ድማ ናብታ ናይ ጉግል ማለት እዩ። ብክልተ ምርጫ ኣለና ማለት እዩ። ክልቲኡ እንድሕር ሴት ኣፕ ኮይኑ ክልቲኡ ኤኒታይም ሎጊን ክንገብር ከለና በቲ ፓስፖርት ቀዳማይ ሴት ኣፕ ዝገበርናዮን ከምኡ ከዓ ካልኣይ ምርጫ ድማ ናብ ቴሌፎንና ቴክስት ክገብሩልና እዮም፣ ከምኡ እውን ናብቲ ናይ ባይናንስ ጉግል ዝብል ዘለ ናብኡ እውን ከብሉልና እዮም ማለት እዩ። ሕጂ ዝኾነ ሰብ እንድሕር ፓስፖርትኻ ሰሪቕዎ ሎጊን ክገብር ኣይክእልን እዩ ማለት እዩ። ምኽንያቱ ሰለስተ ሕቶ ክሕተት እዩ ማለት እዩ። ቀዳማይ እቲ ፓስፖርት፣ ድሕሪኡ ናምበርቲ ናብ ቴሌፎንካ ቴክስት ክግበር ኣለዎ ኮድ ካብ ቴሌፎንካ፣ ድሕሪኡ ሳልሳይ ድማ ናብቲ ጉግል ማለት እዩ። ስለዚ እዚ ብዝተኻእለ ውሑስ ጌርናዮ ኣለና ማለት እዩ። ድሕሪኡ ናብ ዳሽቦርድ ባክ ንብል። ከምኡ ምስ ግበልና ንህለን ረእይዎ ከም ትሪእዎ ዘለኹም ረጂስተር ኣካውንት ወዲእና ኣለና። ከምኡ እውን ቱ ፋክተር ከዓ ወዲእና ኣለና። ሕጂ ዲፖዚት እያ ተሪፋትና ደላ ማለት እዩ፣ ገንዘብ ናብዚ ምሕላፍ ማለት እዩ። ስለዚ እዚኣ ንህለትኩም ዳርጋ ፍርቂ በፂሕና ኣለና ማለት እዩ። እዚ ዝኾነ ዝገዛእናያ ነገር ስለ ዘይብልና ዚሮ ኣሎ ማለት እዩ። እዚ ዲፖዚት ክንገብር ከለና ገንዘብ ክንእቱ ከለና ኣብዚኣ ክሊክ ንገብር፣ ኣብዚኣ ብጫ ደላ። ዊዝድሮው እውን ከነውፅእ ከለና ድማ ኣብዚኣ ዊዝድሮው ትብል ደላ፣ ገንዘብ ከነሰጋግር ናብ ባንክና ድዩ ወይ ከነውፅእ እንድሕር ዘለና ድማ በዚኣ ዊዝድሮው ንገብር ማለት። ሕጂ ግን ዚሮ ስለ ዘለና ዋላ ሓንቲ የለን ማለት እዩ። እዚ ናይ ፔይመንት ድማ እዚ እቲ ገንዘብ ንሕልፈሉ መሳርሒ እዩ ማለት እዩ። ገንዘብ ክንሕውል ከለና በዚ መገዲ ገርና ኢና ፒር ቱ ፒር ገርና ወይ ድማ ባይ ክሪፕቶ ወይ ድማ ዊዝድሮው ንገብር ማለት እዩ። ስለዚ ናብ ዳሽቦርድ ተመይሰ፣ እዚ ዋሌት ዝብል ዘለ እዚ ድማ እቲ ናትና ዝኾነ ፖርትፎሊዮ ናትና ኣብዚ ደለ ማለት እዩ። ዋሌት ኢልና ኦቨርቪው ምስ ሃለምናዮ ዝኾነ ዝገዛእናዮ ኣብዚ ዝጸንሕ ማለት እዩ። ሕጂ ዝኾነ ዝገዛእናዮ ዝሸጥናዮን ስለ ዘየለ ኩሉ ዚሮ ኣሎ፣ ወላ ሓንቲ የለን ማለት እዩ። ዲፖዚት ክንገብር እንድሕር ደልና፣ ገንዘብ ክንእቱ እንድሕር ደልና ዲፖዚት ንብላ፣ ክልተ ምርጫ ሂባትና ኣላ ኣብዚ ማለት እዩ። እታ ቀዳመይቲ ከም ንሪኣ ዘለና ክሪፕቶ ዲፖዚት፣ እታ ካልኣይቲ ድማ ፊያት ዲፖዚት። እንድሕር ቢትኮይን ድዩ ወይ ዝኾነ ኢተሪየም ካሊእ ክሪፕቶ እንድሕር ካብ ካሊእ ካምፓኒ ዝገዛእኹሞ ኣሎ ኮይኑ በዚኣ I already have ኢልኩም በዚኣ ክትእትዎ ትኽእሉ ኢኹም ማለት እዩ። እንድሕር ዘይብልኩም ኮይኑ ግን ሓደሽቲ ጀመርቲ ካብ ባንኪ ክትእትዎ ኮይንኩም ግን እዚ ፊያት ዲፖዚት ዝብል ዘለ፣ ፊያት ማለት ገንዘብ ከም ኢሮ፣ ዶላር፣ US ዶላር፣ ካናዲያን ዶላር ማለት እዩ። ገንዘብ ማለት እዩ፣ ፊያት ማለት እዩ። እዚ ገንዘብ ብባንኪ ተሓሊፉ ዝመሓላለፍ ገንዘብ ፊያት ተባሂሉ ይፅዋዕ ማለት እዩ። ስለዚ ፊያት ክንጥቀም ንኽእል ኢና። እንድሕር ክሪፕቶ ኣለና ድማ ክሪፕቶ ኣለና ኢልና በዚኣ ዲፖዚት ክንገብረን ንኽእል ኢና ማለት እዩ። ስለዚ ክልተ ምርጫ ኣለዋና ማለት እዩ። ሕጂ ግን ቅድሚ ናብ ገንዘብ ዲፖዚት ምግባርና ናብ ካሊእ ክወስደኩም፣ ካሊእ ቀስ ኢልና ክንርኢ ኢና ማለት እዩ። እዚኣ ትሪእዋ ዘለኹም ናይ ሰብ ስእሊ ዘላታ እዚኣ ከዓ እታ ናትና ኣካውንት እያ ማለት እዩ። ሎጊን ሎግ ኣውት ክንገብር እንድሕር ዘለና ኣብዚ ንህለ ማለት እዩ። ሕጂ ቅድሚ እቲ ናይ ገንዘብ ምሕዋልና ID ቨሪፊኬሽን ከርእየኩም እዩ ማለት እዩ። እምበኣር ካብ ባንኪ ገንዘብ ክንሕልፍ እንድሕር ኮይና ግድን እዚ ID ቨሪፊኬሽን ወይ ድማ እቲ ናትና ንሕና ምዃንና መን ምዃንና ዘፍልጥ ወረቐት ወይ ድማ ናይ መንግስቲ ወረቐት ቨሪፋይ ክንገብሮ ኣለና ወይ ድማ ከነርእዮም ክንክእል ኣለና ማለት እዩ። ከምዚ ንሪኦ ዘለና ኣብዚ ሰለስተ ምርጫ ሂብና ኣሎ ማለት እዩ። ቤሲክ፣ ኣብቲ ሓደ ድማ ኢንተርሚዲየት፣ ኣብቲ ሳልሳይ ድማ ኣድቫንስ ሂብና ኣሎ ማለት እዩ። እዚአን ሰለስቲአን ፕሮባብሊ እዚአን ክልተ ኢና ቨሪፋይ ክንገብር ማለት እዩ። ከምዚ ንሪኣ ዘለና እዚኣ ቤሲክ ንዝኾነ ቅድሚ ሕጂ ገዚኦም ዝነበሩ ክሪፕቶ ካብ ካሊእ ካምፓኒ ክሳ ጥራይ እዮም ክጥቀሙላ ዝኽእሉ ማለት እዩ። ገንዘብ ክትሕልፈላ ኣይትኽእልን ኢኻ በዚኣ ቤዚክ ጌርካ ማለት እዩ። እዚኣ እታ ካልኣይቲ ግን ከምዚ ንሪኣ ዘለና ክሳብ 50,000 መዓልታዊ ትራንስፈር ክትገብር ትኽእል ኢኻ። ከምኡ እውን ገንዘብ ካሽ፣ ገንዘብ ካብ ባንኪ ትራንስፈር ክትገብር ትኽእል ኢኻ ማለት። እዚኣ ሳልሰይቲ ግን ሓካሽ ልዕሊ ዓቕምና እያ፣ ንኩላኹም ትኸውን ኣይኮነትን። ምኽንያቱ 200,000 መዓልታዊ ትራንስፈር ዝገብር ሰብ የለን። ስለዚ እዚአን ክልተ ኢና ቨሪፋይ ክንገብር። መጀመርታ በዚያ ቤዚክ ክንጅምርና። እዚኣ ቤዚክ ንሪኣ ዘለና ሰለስተ ሕቶ ሓቲቶምና ኣሎ ማለት እዩ። ቀዳማይ እቲ ንነብረሉ ዓዲ፣ ድሕሪኡ ሽምና፣ ቀዳማይ ሽምና፣ ከምኡ ላስት ኔም፣ ከምኡ እውን ሚድል ኔም፣ ከምኡ ከዓ ዕለተ ልደትና ማለት እዩ። እዚ ሕጂ ካይትጋገዩ ልክዕ ከምቲ ኣብ ኣይዲኹም ወይ ድማ ኣብቲ ወረቐትኩም ዘለ ክትመልእዎ ክትክእሉ ኣለኩም ማለት እዩ። ድሕሪኡ ንዐን ምስ መልኣና ስትሬት ኣድራሻናን ከምኡ እውን ፖስታል ኮድ ከምኡ ከዓ ሲቲ ንቕመጠሉ ከተማ ክንመልእ ኢና ማለት እዩ። እዚ ከዓ ልክዕ ደ ሴም ከምቲ ኣብ ኣይዲኹም ዘለ ማለት እዩ። ዝተፈላለየ እንድሕር ኮይኑ ዳሕራይ ሪቪው ክገብርዎ ግዜ ክወስድ እዩ ማለት እዩ። ስለዚ ከመን ጌርና መሊእና ዳን ምስ በልና ርእይዋ ቨሪፋይ ኮይና ኣላ። ሕጂ እዚኣ ቤዚክ ከምቲ ዝበልክዎ ገንዘብ ከነሰጋግረላ ኣይንኽእል ኢና በዚኣ እንድሕር ጥራይ ቨሪፋይ ጌርና። እዚኣ እንታይ እያ? ንክሪፕቶ ከነሰጋግረላ እንኽእል እያ ማለት እዩ። ስለዚ እዚኣ በይና እኽልቲ ከነትን እቲኣ ካልኣይቲ እውን ምስኣ ቨሪፋይ ክንገብራ ኣለና ማለት እዩ። ኣየንቲያ ንሳ? እዚኣ ቁፅሪ 2 ኣብ ማእኸል ዘላ ማለት እዩ። እዚ ኢንተርሚዲየት ትብል ዘላ ቁፅሪ 2 ድማ ቨሪፋይ ክንገብራ ኢና ሕጂ ማለት እዩ። ናብዚኣ ቨሪፋይ ምስ በልናያ ከም ትሪእዎ ዘለኹም ብዙሕ ምርጫ ኣለና ማለት እዩ። ጋቨርንመንት ኣይዲ ወይ ድማ ፓስፖርት ወይ ድማ ድራይቨር ላይሰንስ። በዚአን ሰለስተ መሪፅና ሓንቲአን ኣይዲ ካብ ሰለስቲአን የእቲና ኣፕሎድ ክንገብሮ ኢና ማለት እዩ። ስለዚ ክትእትዎ ከለኹም እቲ ኣይዲ ክትስእልዎ ከለኹም ረእይዎ። ሃሳስ ክኾን የብሉን፣ ጸልማት ክኾን የብሉን፣ ንጹር ስእሊ ተሰኣለ፣ ከምኡ ከዓ ቫሊድ ዘይወደቐ ኤክስፓየር ዘይከነ ኣይዲ ክኾን ኣሎ፣ ቁኑዕ ኣይዲኹም ክኸውን ክኽእል ኣለዎ ማለት። እንድሕር ዘይከይኑ ኣይቅበልኹምን እዮም። ከምኡ እውን ብቕድሚቱን ብድሕሪቱን ስኢልኩም ኢኹም ክትእትዎ ዘለኩም ማለት እዩ። ስለዚ ብቕድሚታን ብድሕሪታን ስኢልኩም ኣብዚአን ክልቲአን ነናተን ዘላ እታ ቀዳመይቲ ፔጅ ቀዳመይቲ ዘላ ፍሮንት ፔጅ ወይ ድማ ናይ ቅድሚት ገጹ፣ እታ ካልኣይቲ ድማ ናይ ድሕሪት ገርኩም ክልቲአን ኣፕሎድ ክትገብርዎን ወይ ድማ ናብዚኣ ክትእትውዎን ኣለኩም ማለት እዩ። ስለዚ እቲ ስእሊ ንጹር ክኾን ኣለዎ ከምቲ ዝረኣኹሞ ኣብነት ኣብቲ ላዕሊ። ከምኡ ገርና ምስ እተናየን ክሊክ ንብላ። ኣብዚ ኸ እንታይ ይብለና ኣሎ? ቴክ ሰልፊሽ ፎቶ ብለና ኣሎ ማለት። ኣብዚ ኸዓ ገጽና ጥራይ ስኢልና ከምዚ ኣብነት ናይ ዝወዲ ሂብና ዘለ፣ ዝኾነ ብርእስና ካይተሸፈነ ዓይንና ካይዓመትና ከምዚ ኣብነት ሂብና ዘለ ስእሊ ገርና ስእሊ ስክሪን ወሲድና ኣብዚኣ ኸዓ ስእሊ ናትና ንእቱ ማለት እዩ። የእቲና ድሕሪኡ ኮንቲኒው ንብላ ማለት እዩ። ሶ ሕጂ ኣብዚ እንድሕር ንጹር ዘይከይኑ እቲ ስእሊ ናይ ገጽኩም ንጹር እንድሕር ዘይከይኑ ኣይክቕበልኹምን እዮም። ብዝተኸኣለኩም ቀስ ኢልኩም ሰልፊሽ ንቕድሚት ገርኩም ቴሌፎንኩም ንጹር ዝኾነ ስእሊ ልክዕ ከምዚ ኣብነት ሂብና ዘለ ናይ ዝወዲ ንሪኦ ዘለና ንጹር ዝኾነ ስእሊ ክትገብሩ እንድሕር ዘይክኢልኩም ዋላ እውን እቲ ናይ ኣይዲታት ናትኩም ዘእትኹሞ ንጹር እንድሕር ዘይከይኑ ክቕበሉና ክድንጉዩ ማለት እዩ። ኣይክቕበልኹምን እዮም፣ ከደንጉዩኹም እዮም ማለት እዩ። ብዝተኸኣለኩም ንጹር ዝኾነ ስእሊ ናይ ኣይዲ ከምኡ ከዓ ናይዚ ሰልፊ ናይዚ ቅድሚት ገጽኩም ከዓ ብንጹር ገርኩም ክትእትውዎ ክትክእሉ ኣለኩም ማለት እዩ። ድሕሪኡ ንዑ ምስ እተኹም ቨሪፋይድ ከይኑ ኣሎ ማለት እዩ። ቅድሚ ቨሪፋይድ ምዃኑ ግን እንታይ ይብልና ኣለዉ? ኦፐን ባይናንስ ኣፕ ኤንድ ስካን ዘ QR። ስለዚ እንታይ ንገብር? ኣብቲ ኣፕሊኬሽን ኦልሬዲ ኣብ ቴሌፎንና ዓንተ ወይስካ ዳውንሎድ ስለ ዝገበርናያ ኣብ ቴሌፎንና ተመሊስና እዚኣ ትሪእዋ ዘለኹም ብላዕሊ ንኢድ ጸጋም ገርያ ዘለኹ ኣረው ገረላ ዘለኹ ኣብኣ ገርኩም ስካን ትገብሩዋ ነዚኣ ማለት እዩ። ስካን ምስ ገበርኩማ ኣብ ቴሌፎንኩም ካሜራ ክፈትሓልኩም እዩ ማለት እዩ። ኣብ ቴሌፎንኩም ካሜራ ምስ ከፈትልኩም በቲ ካሜራ ዝብለኩም ማለት እዩ። ሓንሳብ ኣፍካ ክፈቶ ክብልካ እዮም፣ ኣፍካ ትኸፍቶ፣ ከምኡ ከዓ ንየማን ንጸጋም ተንቀሳቐስ ክብልካ ማለት እዩ። ንስኻ ምዃንካ ንምርግጋጽ ማለት እዩ። ምስቲ ኣይዲ ሰዲድካሎም ዘለኻን ከምኡ እውን እቲ ሰልፊ ናይ ገጽካ ስእሊ ስኢልካ የእቲኻያ ዘለኻ ትማሰል ዲኻ ትማሰል ኣይከንካን ንኸረጋግጹ ዓይንኻ ዕሙት ኣፍካ ክፈቶ ከምኡ እውን ንየማን ወይ ንጸጋም ኣብሎ ርእስኻ ኢሎም ክሓቱኻ ማለት እዩ። ንዕኡ ምስ ገበርካ ድሕሪኡ I have completed this on my phone ኢልካ ቱ ኮምፕሊት ትብላ ማለት እዩ። ድሕሪኡ I have complete ምስ በልካዮ እንድሕር እቲ ስእልታት ኩሉ ዘእተኻዮ ንጹር ኮይኑ እንድሕር ኩሉ ዝኾነ ሽግር ዘይብሉ ኣብቲ ሰልፊ ገጽካ ስኢልካ እንድሕር እቲኻዮ ኣብቲ ኣይዲታትካ ብንጹር እንድሕር እቲኻዮ ንዓይኮ ኣብ ውሽጢ 10 ደቂቕ እዮም የሕሊፎምኒ፣ 10 ደቂቕ ቨሪፋይ ገሮሞ ኩሉ ከፊቶምለይ። ምናልባት ግን እንድሕር ደይንጹር ኮይኑ ከምዚ ዝብለና ዘሎ ንሪኦ ዘለና ክሳብ 10 መዓልቲ ክወስድ ይኽእል እዩ ሪቪው ንክኸውን ማለት እዩ። ኣረጋጊጾም ንስኻ ምዃንካ ንክኸፍቱልካ ሙሉእ ኣክሰስ ንክህቡኻ ክሳብ 10 መዓልቲ ይወስድ ይብል ኣሎ ማለት እዩ። ድሕሪ ናይ ብሓቂ ኩሉ ጽቡቅ ገርኩም ኢትኩሞ ንዓይ ኣብ 10 ደቂቕ እዮም ቨሪፋይ ገሮምኒ፣ ቨሪፋይ ክገብርኩም እዮም። ድሕሪኡ ኦኬ ንብሎ ማለት እዩ። እቲ ዳሽቦርድ ምስ ጠወቕና ከምዚ ክመጻና እዩ ማለት እዩ። ሕጂ ከምዚ ንሪኦ ዘለና ኣብዚ ዌልካም ቱ ባይናንስ ብለና ኣሎ። ረጂስተር ኣካውንት ወዲእና ኣለና፣ ረጂስተር ገርና ኣካውንት ከፊትና ኣለና። ከምኡ እውን እቲ ቱ ፋክተር ሴት ኣፕ ገርና ኣለና፣ ኣካውንትና ብዝተኻእለ ሰኪር ገርና ኣለና ማለት እዩ። ሕጂ ትተርፈና ዲፖዚት ክንገብርና ገንዘብ ናብዚ ትራንስፈር ክንገብርና ካብ ባንክና ማለት እዩ። ድሕሪኡ ሓደ ብሓደ ከዓ ክንገዝእ ኢና ማለት እዩ። ገለ ቢትኮይንን ገለ ኢተሪየምን ከርእየኩም እየ ከመይ ጌርካ ከም ትግዛእ ማለት እዩ። እምበር ቅድሚ ናብቲ ገንዘብ ምሕዋል ወይ ቅድሚ ገንዘብ ምስዳድና ሓደ ነገር ከርእየኩም እየ ማለት እዩ። ከዓ እሱ እንታይ እዩ? ነዚኣ ዌብሳይት ቁሩብ ኮለል ክንብላ ኢና፣ ክንሪኣ ኢና ማለት ከመይ ከም ትሰርሕ ማለት እዩ። መጀመርታ እዚ ብዚ ንሪኦ ዘለና ባይ ክሪፕቶ ድብል ዘለ፣ እዚ እቲ ክንገዝኣሉ እንኽእል ማለት በዚ ገርና ብባንኪ ገርና ዲፖዚት ክንገብር ንኽእል ኢና ገንዘብ። ከምኡ ብክሬዲት ካርድ ወይ ድማ ብማስተር ካርድ ወይ ድማ ብደቢት ካርድ ገርና ክንገዝእ ንኽእል ኢና። ከምኡ እውን እዚ ፔር ቱ ፔር ወይ ድማ P2P ትሬዲንግ ድብል ዘለ፣ እዚ ከዓ ብኢ-ትራንስፈር ገርና ከዓ ክንገዝእ ንኽእል ኢና ማለት እዩ። ብዙሕ ምርጫታት እዩ ዘለና ማለት እዩ። ድሕሪኡ ደለ እዚ ማርኬቲንግ ማለት ትሪኦ ኣለኹም፣ እዚኦም ኩሎም ንህለኹም እዚኦም ኮይን ማለት እዩ። ሶ ኣብዚ ብዓብዩ ንህለኩም ቀዳማይ ቢትኮይን ንህለ፣ ኢተሪየም፣ ካርዳኖ፣ BNB፣ እዚ ከዓ ናቶም ኮይን ናይ እዚኦም ባይናንስ ማለት እዩ። እዚ USDT ዝብል ዘለ፣ እዚ ከዓ ካሽ ገንዘብ ማለት እዩ። እዚ XRP፣ ሪፕል፣ ከምኡ ሶላና ንህለ፣ እዚ ኩሎም ንህለዉ ዶጅ ኮይን ዘየለ የለን ማለት እዩ። ኩሎም ኮይናት ኣብዚ ኣለዉ ማለት እዩ። እዚ እቲ ማርኬት ዝደለኹሞ ኮይን ኣብዚኣ ፅሒፍኩም፣ ንኣብነት ቢትኮይን ኢልኩም ኣብዚኣ ፅሑፋ ትኽእሉ ኢኹም፣ ይመፃኩም ኣብዚ ማለት እዩ። ድሕሪኡ ንሪኦ ኣብዚ ትሬዲንግ ማለት እዩ። ኣክቹዋሊ ብዙሕ ምርጫታት እዩ ዘለና። ብክልተ ምርጫ ገርና ትሬድ ክንገብር ንኽእል ኢና ማለት እዩ። ቀዳማይ ንኣብነት ንድሕር ቢትኮይን ኣለካ፣ ፅቡቅ ነገር ኣብዚ ናይ ባይናንስ ቢትኮይን ንድሕር ኣለካ፣ ኣክንዲ ንቢትኮይን ናትካ ሸይጥካ ኢተሪየም ትገዝእ፣ በቲ ቢትኮይን ገርካ ኢተሪየም ክትገዝእ ትኽእል ኢኻ፣ በቲ ዘሎ ዋጋ ማለት እዩ። ኮንቨርት ክትገብሮ ትኽእል ኢኻ ማለት እዩ። ንኣብነት ኮንቨርት ክንድሕር ኢልና ኣብዚ ትሪኦ ኣለኹም ኣብዚ USDT ዘለ ኣብዚ ክንቅይሮ ንኽእል ኢና። ቢትኮይን ከምኡ ናብ ኢተሪየም ክንቅይሮ ንኽእል ኢና ማለት እዩ። በቲ ዘሎ ዋጋ ክቅይሩልና ይኽእል እዮም ማለት እዩ። ከምኡ ክንገዝኣሉን ክንሸጠሉን ንኽእል ከዓ ማለት እዩ። እዚ ክላሲክ ኣለና፣ እዚ ኣድቫንስ ኣለና ማለት እዩ። ኣነ እዚኣ ክላሲክ፣ እዚኣ ኣድቫንስ ይፈቱ ሞር። እዚ ንህለኩም ንህለ እዚ ማለት እዩ። ኣነ ሞር እዚኣ ኣድቫንስ እየ ዝፈቱ ማለት እዩ። ግን ክትጥቀሙላ ትኽእሉ ኢኹም ማለት እዩ። እዚኣ ኣድቫንስ ትሪእዋ ዘለኹም ኣድቫንስ ከዓ ሶ እዚ ንህለ በዚ ቁፅሪ እዚ ትሪእዎ ዘለኹም ኣብዚ ሽማት ዘለ ዝደለኹሞ ንኣብነት ኣብዚ ኢተሪየም ማለት እዩ፣ ETH ኢልና ንፅሕፍ። ኢተሪየም ምፅሓፍና ኢተሪየም USDT፣ ምክንያቱ ኣነ ብዶላር ናይ US ስለ ዝገዝእ ብናይ ዶላር US ኢና ንገዝእ ማለት። ንኣብነት እዚኣ USDT ኩሉ ግዜ USDT ክኾን ኣለዎ ማለት እዩ። ምክንያቱ ብናይ ዶላር ናይ ካናዳ ናይ US ክንገዝእ እንድሕር ከይና በቲ ዋጋ ክንሪኦ ማለት። ሕጂ 3447 ኣላ ማለት እዚኣ ቪድዮ እናመልኣኽዋ ንሓንቲ ኢተሪየም ማለት እዩ፣ ብናይ USD ዶላር ማለት እዩ። እዚ ትሪኦ ዘለና ኣብዚ ሰባት ድገዝኡን ድሸጡን ዘለዉ ማለት እዩ። ከምኡ ኣብዚ ታሕቲ ኣብ ታሕቲ ከዓ ናይ ኦርደር ናትና ማለት ኦርደር ዝገበርና የለን ማለት እዩ። ኣብዚ ከዓ እቲ ኦርደር ክንገብረሉ ንኽእል ማለት ፀኒሕና ክንሪኦ ኢና። ቅድሚኡ ግን ቁሩብ ከዛወረኩም ማለት እዩ። እዚኣ ዋለት ትብል ዘለ ድማ እዚ ድማ እቲ ናትና ማለት ናቱ ዋለት ኢልና ኦቨርቪው እንድሕር ሃዲምናዮ እቲ ናትና ፖርቶፎሊዮ ማለት እዩ። ሕጂ ዝኾነ ገንዘብ ደእተናሉ ስለ ዘየለ ኣይንርኢና፣ ዳሕራይ ግን ከርእየኩም እዩ ማለት እዩ። ከምኡ እዚኣ ከዓ ንሪኣ ዘለና እዚኣ ናይ ስእሊ ሰብ ትመስል ዘለዋ፣ እዚ ከዓ እቲ ናትና ኣካውንት ማለት እዩ። ንኣብነት ኣብዚኣ መፂና እንድሕር ወሪድና እዚ እቲ ናትና ኢሜይል እዩ። ከምኡ እውን እቲ ዳሽቦርድ፣ ሴኪሪቲ፣ ኣይደንቲፊኬሽን ክንቅይሮ ንኽእል እንድሕር ዘለና ኣብዚ ኣሎ ማለት እዩ። ኩሉ ኣብዚ ኣቲና ክንርኢና፣ ሎግ ኣውት ክንብል እንድሕር ዘለና ከዓ ኣብዚ ታሕቲ ኣላትና ማለት እዩ። ስለዚ ቨሪፋይድ ኮይኑ ኤቭሪቲንግ፣ VIP 1 ኣለኹ ማለት እዩ። ስለዚ ሕጂ ለትስ ንኸይድ፣ ከመይ ገርና ክንሕውል ንኽእል ወይ ድማ ገንዘብና ዲፖዚት ክንገብር ንኽእል። ኩሉ ግዜ ኣብዚኣ ባይ ክሪፕቶ ደላ ትመጽእ ማለት እዩ። ባይ ክሪፕቶ ምስ በልናያ ምርጫታት ኣለና። ከባቢ ኣርባዕተ ምርጫ ኣለና። ኣነ ሓደ ካብኦም ክጥቀም እየ ማለት እዩ። ባንክ ዲፖዚት ክንገብር ንኽእል ኢና። እዚ ባንክ መጺና ኣብዚ ድሕሪኡ ገንዘብ ክንመርጽ ንኽእል ኢና። ኣብ ካናዳ ዘለና ብካናድያን ኣይቅበሉን እዮም። እተን ዝቕበልዎን ገንዘብ ውሑዳት እዮም። እዚ ፓውንድ ይቕበሉ እዮም፣ ናይ ቱርኪ ገንዘብ ይቕበሉ እዮም፣ ዩሮ ይቕበሉ እዮም፣ ኣውስትራልያ ዶላር ይቕበሉ እዮም ማለት እዩ። ስለዚ ዝደለኹሞ ባንክ፣ ንኣብነት ዩሮ እንድሕር ደለኹም ዩሮ ገርኩም፣ ድሕሪኡ እንድሕር ደለኹም ብክሬዲት ካርድ፣ እንድሕር ደለኹም ብኢ-ትራንስፈር ገርኩም ክትገብሩ ትኽእሉ። ዋላ እውን በዚ ኣድቫንስ ካሽ ገለ ዝብል ዘሎ እውን በዚ ገርኩም ክትጥቀሙ ትኽእሉ ኢኹም ማለት እዩ። ስለዚ እዚኦም ዚሮ እዮም። ብክሬዲት ካርድ እውን ማስተር ካርድ እውን ቪዛ እንድሕር ክትጥቀሙ ኮይንኩም ኩሉ ግዜ 1.8% ፊ ኣሎ። እዚ ማለት እንድሕር 100 ዶላር ኢንቨስት ኣእቲኹም ናብዚ ቅርሽን 80 ፐርሰንት ክወስዱልኩም እዮም ማለት እዩ። ስለዚ እንድሕር ብባንክ ገርኩሞ ይሓይሽ፣ እንድሕር ቅርሽን 80 ደይሕመኩም ኮይኑ ከዓ በዚ ክሬዲት ካርድ ክትገብሮ ትኽእሉ ኢኹም ማለት እዩ። ሶ ኣነ ግን ብUS እየ ዝጥቀም ማለት እዩ። USD ወይ ናይ US ገንዘብ ስለ ዝጥቀም ማለት እዩ። USD ከዓ ደለኹም ከዓ ናይ USD ንገብሮ ማለት እዩ። ከምኡ ከዓ ደሴም ንቐፅሎ ማለት እዩ። ስለዚ ብባንክ ዲፖዚት ክንገብር ንኽእል ኢና። ከምኡ ከዓ ብክሬዲት ካርድ፣ ከምኡ ከዓ ብኢ-ትራንስፈር ማለት እዩ። እዚ ኢ-ትራንስፈር ድማ ንኣብነት ከርእየኩም ክእል ማለት እዩ። ኣብዚ ንመፅእ። ሶ ሌትስ ሴይ 100 ዶላር ካናድያን ከዋፍር ደልየ ኣለኹ ማለት እዩ። ሰርች ንብላ። 100 ዶላር ካናድያን ኣብዚ ግዜ እዚ ቅርሽን 30 USD ኣላ ማለት እዩ። ሓንቲ ናይ ዶላር US ቅርሽን 30 ናይ ካናድያን ማለት እዩ። ስለዚ ኣብዚኣ buy USD ይብላ። Buy USD ምስ በልኳ ክንደይ ካናድያን ኣብዚ ተምርፀኒ ማለት እዩ። ክንደይ ካናድያን ደልየ? 100 ካናድያን። 76.92 ዶላር ኮን ሽዑ buy USD ይብላ። ድሕሪኡ e-transfer ይገብረሎም ካብ ባንከይ ናብዚ ማለት እዩ። ኣብዚ ሕጂ ትፈልጦ ኣለኩም፣ እዚ ኣካውንት ሽምኩም ኣብዚ ኣካውንት ዘለን ኣብቲ ባንክኹም እንደለን the same እንድሕር ዘይኮይኑ ኣይሕልፉኹምን እዮም ማለት እዩ። ስለዚ ካብ ናይ ካልእ ሰብ ባንክ ክትሕውሉ ከይትፍትኑ፣ ካብ ባንክኹም ክኸውን ከሎ እቲ ዝበለፀ ማለት እዩ። ስለዚ ኣብ 15 ደቂቕ እዩ ዝውዳእ። E-transfer ከዓ ቀልጢፍኩም ኣብ 15 ደቂቕ ነዚ ሰብ ኣብዚ ዝወሃበኩም ነዚ ሰብ እዚ ትሰድሉ ማለት እዩ። Easy እዩ፣ ዋላ ሓንቲ የብላን። ኢንስትራክሽን ሽዑ ፎሎ እናገበርኩም ክትከዱ ትኽእሉ ኢኹም ማለት እዩ። እቲ ካልኣይ ዘለና ድማ ምርጫ ሳልሳይ፣ ሶሪ፣ ክሬዲት ካርድ ወይ ድማ ደቢት ማለት እዩ። ብክሬዲት ካርድ ገርና ድማ ከነብል ንኽእል ኢና ማለት እዩ፣ ክንሕውል ንኽእል ኢና ማለት እዩ። ንኣብነት ሕጂ ከርእየኩም እየ። ብክሬዲት ካርድ ገረ USDT ክንደይ ገብር እየ? ንኣብነት 20 ዶላር ክገብር እየ ማለት እዩ። 20 ዶላር ኣብዚ ቢትኮይን ደይኮን ክገዝእ፣ እንታይ ክገዝእ እየ? USDT። USDT እዚ ማለት ካሽ ዶላር ናይ US ማለት እዩ። ስለዚ 20 ዶላር ኢለያ 19.70 ክትገብረላ እያ ማለት፣ 30 ሳንቲም ክትቆርፀላ እያ ማለት እዩ። ስለዚ እንታይ ገብራ ሕጂ? ኮንቲኒ ይብላ ማለት እዩ። ኮንቲኒ ምስ በልኳ ምረፅ ትብለኒ ኣላ ማለት እዩ። ቪዛ ዲኻ ማስተር ካርድ? ስለዚ ብባንክ ገርኩም ትጥቀሙ ትኽእሉ ኢኹም፣ ከምኡ እውን ብክሬዲት ካርድ፣ ከምኡ ከዓ P2P ወይ ድማ ፐር ቱ ፐር ብትሬዲንግ ክንገብር ንኽእል ኢና ማለት እዩ። ካብቲኦም ገዛእቲ ክንገዝእ ንኽእል ኢና ገንዘብ ማለት እዩ። ስለዚ ኣነ በዚኣ ክጥቀም እየ፣ በዚኣ ገረ ከርእየኩም እየ ማለት እዩ። ስለዚ ፔር ቱ ፔር ብላ፣ let's say 100 ዶላር ካናድያን ክሕውል እየ ማለት እዩ። 100 ዶላር ኣብ ዝደለ ገንዘብ ናይ ዓድኹም ትገብሮ ዝደለኹሞ ማለት እዩ። ኣነ ካናድያን ኢለ ኣለኹ፣ ሰርች ንብላ ማለት እዩ። ሰርች ምስ በልና ሕጂ ኣብዚ ምፅኣትና ርእዋ ማለት እዩ። ንኣብነት እዚ ንሓንቲ ናይ US ዶላር 130 ቅርሽን 30 ናይ ካናድያን እያ ማለት። ስለዚ ባይ ይብላ። ኣብዚኣ ባይ ምስ በልኩዋ ኣብዚ ርእይዎ ሕጂ እንታይ ተምፅኣለይ ኣላ? እዚ ስፐንድ ሃፒ ዝበሃሉ ካምፓኒ ወይ ድማ ሰብ እዚኦም እዮም፣ ናብዚኦም እዮም ክሕውላ ማለት እዩ። ስለዚ ኣብ 15 ደቂቕ ክትሕወል ኣለዋ እቲኣ ገንዘብ፣ ቀልጢፈ ትራንስፈር ክገብረሎም ኣለኒ ማለት እዩ። ኣብዚ ሕጂ ዘለዎም 347 ኦርደር ገይሮም ኣለዉ፣ ሸይጦም ኣለዉ ገንዘብ። 97.47 ድማ ፅቡቕ ሓሊፉ ማለት እዩ። ስለዚ ነዚኦም ትራንስፈር ክገብረሎም እየ ማለት እዩ። ናበይ ኢሜል? You can call or email እብለና ኣሎ ማለት እዩ። ኣብዚ እቲ ናቶም ኢንፎርሜሽን ይህለና ማለት እዩ። ስለዚ ክንደይ ደለ? 100 ዶላር ካናድያን ትራንስፈር ክገብር እየ ማለት እዩ። ስለዚ ኣብዚኣ ሽዑ buy USDT ይብላ ማለት እዩ። Buy USDT ማለት ናይ ዶላር ናይ US ይገዝእ ኣለኹ ማለት እዩ። ድሕሪኡ ከምዚ ኢላ ናብዚ ከተምፃና እያ ማለት እዩ። ኣብዚ ትሪእዋ ዘለኹም 100 ዶላር ናይ ካናዳ ይገዝእ ኣለኹ ብ1.30፣ ናይ US ክቕየር ከለ ናብ USDT 76.92 ማለት እዩ። ብምንታይ እየ ክሰደሉ ሕጂ? ብኢ-ትራንስፈር። ሽሙ እዚ ንህለ ናብዚ ሰብ እዚ ኢ-ትራንስፈር ክገብረሉ እየ ማለት እዩ። ስለዚ ከምኡ እውን 15 ደቂቕ ዕድል ሂባትኒ ኣላ። ኣብዚአን 14 ደቂቕ ቀልጢፈ ክሓልፋ ኣለኒ ማለት እዩ። እንድሕር ካብዚ ደንጉየ ድሕሪኡ ኣይ ክሰርሓለይና ማለት እዩ። ኣብዚ እንታይ ይብለና ኣሎ? Tip for buyers ይብለና። Before paying carefully። ናይ ብሓቂ ክትጥንቀቁ ኣለኩም ኣብዚ፣ ምክንያቱ ካብዚኣ ነዚኣ ኢሜልን ነዚኣ ሽምን እንድሕር ፅቡቅ ገርኩም ዘይፅሒፍኩማ፣ ኢ-ትራንስፈር እንድሕር ዘይገርኩማ፣ እቲ ሰብ ጌጋ ናምበር እንድሕር ወሲዱ ናብ ካሊእ ገንዘብኩም ክኸይድ ማለት እዩ። ስለዚ ብዝተኸኣለኩም ቀስ ኢልኩም ሓደ ብሓደ ነዚኣ ሽም ናቱን ነዚኣ ኢሜልን ኣብቲ ኢ-ትራንስፈር ክገብሮ እንከለኹ ብግቡእ ክትሪእዋን ኣለኩም ማለት እዩ። ስለዚ ናብ ባንከይ ከይደ ኢ-ትራንስፈር ክገብረሉ እየ ማለት እዩ። ስለዚ ኢ-ትራንስፈር ገረሉ ኣለኹ። ካልእ ሓንቲ ቲፕ ክነግረኩም ዝደሊ፣ ኢ-ትራንስፈር ምስ ገበርኩም፣ ኮምፕሊት ምስ ገበርኩማ፣ ምናልባት ዝኾነ ናይ ኮኔክሽን ነገር ወይ ዝኾነ እዚኣ ግዜ ሓፂራትኩም ክትውዳእ ስለ እትኽእል፣ እቲኣ ኢ-ትራንስፈር ዝገበርኩምላ ረሲድ ብቴሌፎን ስክሪን ሹት ገርኩም ሕዝዋ ማለት እዩ። ምክንያቱ ኢን ኬስ እንድሕር እዚ ሰብ እዚ እዚአን 11 ደቂቕ እንድሕር ሓሊፈናኻ ወይ ገንዘብካ ምስ ሰደድካ እንድሕር ዝኾነ ነገር ደይሰዲድልካ ድሕሪኡ ከተብል ትኽእል። ነቲኦም ብክሬዲት ካርድ ትገብሩ ከምዚ ሕቶ ዝበሃል ነገር የለን። ብክሬዲት ካርድ ክትጥቀሙ ትኽእሉ ኢኹም ማለት እዩ። ኢዚ ቅርሺ እቲኣ 1.80 ገለ ፐርሰንት ዘላ ንሳ ጥራይ እዮም ተኽፍልኹም ማለት እዩ። ከምኡ እውን ብባንኪ ትጥቀሙ ኣብ ኢሮፕ ወይ ኣብ USD ዘለኹም፣ ኣብ ኣሜሪካ ዘለኹም ፀገም የብልኩም ማለት እዩ። ኣብ ካናዳ ዘለና ግን መብዛሕትኡ ግዜ በዚ ኢና ክንጥቀም ማለት እዩ። ምክንያቱ ባንኪ ናይ ካናዳ ስለ ዘይቅበሉ ግድን ኢና በዚ ክንነብር ማለት እዩ። ሕጂ እንታይ ይብለና ኣሎ ኣብዚ ርእይዎ? Asset is now available, order complete ይብለና ኣሎ ማለት እዩ። ሶ ወዲኡ ኣሎ፣ ኦልሬዲ ሰዲደልካ ይብላ ኣሎ። ክንሪኦ ኢና ማለት ንኺድ ናብቲ ቦታ ንኺድ ማለት እዩ። ስለዚ ንህላ እዚኣ እታ 100 ዶላር ናይ ካናድያን ዝሰደድናያ ኣብዚ ካሽ ከይና USDT። ሕጂ ኣብዚ ከም ዶላር ናይ US ከይና ተቐሚጣ ደላ እምበር ዝኾነ ቢትኮይን ወይ ዝኾነ ዝገዛእናሉ የብልን። እዚ USDT ዝብል ዘሎ እዚ ካሽ ዶላር ናይ US እዩ ማለት እዩ። ስለዚ ኦልሬዲ ገንዘብና ሓዊልና ኣለና። ብየን ተጠቂመነ? በዚያ ዘርኣኹም ማለት እዩ። ፒር ቱ ፒር ማለት እዩ። ሰባት ኣለዉ ድገዝኡ፣ ንዕኦም ገንዘብ ናይ ካናዳ ሂበዮም፣ ዶላር ናይ US ከ ኣውሪዶምለይ ኣብ ኣካውንተይ ማለት እዩ። ሶ ገንዘብና ኦረዲ ኣውሪድልና ኣሎ፣ ትራንስፈር ጌርና ኣለና ማለት እዩ። ስለዚ እቲ ሓንቲ ክጥንቀቑላ ዝደልየኩም እንታይ፣ ቀዳመይቲ ገንዘብና ክንሰድድ ከለና ቀዳመይቲ ፕሊስ ፕሊስ እቲ እንሰዶ ኢሜል ብግቡእ ክንሪኦ ክንክእል ኣለና። ኢ ትራንስፈር ክንገብር ከለና እንድሕር ጌጋ ኢሜል ሰዲድና ናብ ካልእ ሰብ ስለ ዝበጽሕ ገንዘብና ኣይክንረኽቦና ማለት እዩ። ስለዚ እቲ ኢሜልን እቲ ሽም ናቱን ብግቡእ ቀስ ኢልና ካይተሃወኽና ጽሒፍና ኢ ትራንስፈር ክንገብሮ ኣለና ማለት እዩ። ኢ ትራንስፈር ምስ ገበርና ብባንክና ገርና ማለት እዩ፣ ብሞባይልና ኣቲና ድና ብዝኾነ ገርና፣ ድሕሪኡ እቲ ረሲድ ኮንፈርሜሽን ናምበር ከዓ ክንስእሎ ክንክእል ኣለና፣ ስክሪን ሾት ገርና ማለት እዩ። ስክሪን ሹት ገርና ስእሊ ናቱ ክንሕዝ ክንክእል ኣለና ማለት እዩ። ድሕሪኡ ምስ ኣበልና ከም ዝረኣናዮ ክሰደልና እዩ ማለት እዩ። ምስ ወረዱልና ንድሕር ዝኾነ ንኣብነት ንድሕር ኣጋጢሙ ንድሕር ኢንተርነት ይኸይድካ እውን ዝኾነ ኣጋጢሙ ግን ጸገም ዝበሃል የብሉን። ባይናንስ ኣብቲ ክጽሕፉልካ ክትጽሕፈሎም ትኽእል ኢኻ፣ ክመልሱልካ ይኽእሉ እዮም ማለት እዩ። ከምኡ ክብል ከለኹ ግን ዝኾነ መረጋገጺ ወረቐት ክትሕዝ ክትክእል ኣለካ ማለት እዩ። ሓደ ካብቲ ዝረኣናዮ እቲ ረሲድ ኮፒ ምግባር ማለት እዩ። ከምቲ ዝበልክዎ ቀዲመ ግን ኣብ ኢሮፕ ኣብ US ዘለኹም ግን በቲ ክሬዲት ካርድ ወይ ድማ ብባንክኹም ገርኩም ክትገዝኡ ትኽእሉ ኢኹም ማለት እዩ። ሕጂ ትራንስፈር ምስ ገበርናዮ ኣብዚ ኦቨርቪው እንድሕር መጺና ኣብዚ ኦረዲ እቲ ገንዘብ ወሪዱ ኣሎ ማለት እዩ። ሕጂ ኣብዚ ኦቨርቪው ረእዮ፣ እዚ ፊያት እንድን ስፖት ዘለ እዚ እቲ ናትና ፖርቶፎሊዮ። እቲ ገንዘብ ግን ኣብዚ የለን፣ ኣብዚ ጌና የለን። ትሪኦ ኣለኹም ኣብዚ ዚሮ እዩ ዘሎ ፊያት እንድን ዲፖዚት። ኣበይ ደኣ ኣሎ እቲ ገንዘብ እንድሕር ኢልና ክንሪኦ ኢና ኣብዚ ፋንዲንግ፣ ቢካዝ እቲ ዘሕለፍናሉ ኣተሓላልፋ ነለኩም ኣብዚ ርእይዎ። ሕጂ ኣብዚ ናይ ፋንዲንግ ግን መፂኡ ኣሎ ማለት ብመገዲ ፋንዲንግ። ቅድሚ ሕጂ ፔር ቱ ፔር እዩ ነይሩ ዝበሃል ነይሩ፣ ሕጂ ግን ሽሙ ቀይሮሞ ኣለዉ ማለት እዩ፣ ፋንዲንግ ኢሎሞ ኣለዉ ማለት እዩ። ስለዚ ገንዘብና ኣብዚ ፋንዲንግ ኣሎ። ሕጂ በዚ ገርና ክንገዝእን ክንሸይጥን ኣይንኽእልን። እንታይ ዳ ክንገብር ኣለና ንዝብል ድማ ትራንስፈር ክንገብሮ ኣለና ማለት እዩ። ትራንስፈር ምስ ገበርናዮ ረእይዎ፣ ናበይ ኢና ትራንስፈር ክንገብሮ? ናብዚኣ ናብ ፊያት እንድን ስፖት ማለት እዩ። ሕጂ እዚኣ ክሊክ ንገብራ። ክሊክ ምስ ገበርናዮ እቲ ገንዘብ ኣብ ምንታይ ኣሎ? ኣብ ፋንዲንግ ኣሎ። ኣብ ፋንዲንግ ክንገዝእ ክንሸይጥ ኣይንኽእል ኢና፣ ጥራይ ተሓሊፉ ጥራይ ዘሎ ማለት እዩ። ናበይ ክንሕልፎ ኣለና? ናብቲ ፊያት እንድን ስፖት፣ ናብቲ ናትና ስፖት ወይ ድማ ናብቲ ናትና ዋለት፣ ናብቲ ፖርቶፎሊዮ ናትና ማለት እዩ። ስለዚ እዚኣ ትሪእዋ ዘለኹም ካብ ፋንዲንግ ናብ ስፖት ክንሕልፎ ኢና ማለት እዩ። ክንደየና ንሕልፍ? ማክሲማም ኩሉ እቲ ዘለ ገንዘብ ክንሕልፎ ኢና ኣብዛ ግዜ እዚኣ ማለት እዩ። ኩሉ ንብላ ኮንፈርም ንብላ ማለት እዩ። ኮንፈርም ምስ በልናያ ኦረዲ ሓሊፋ ኣላ ማለት እዩ። ርእይዋ ሕጂ ኣብ ፋንዲንግ ርእይዋ፣ ፋንዲንግ ዚሮ፣ ዋላ ሓንቲ ቅርሺ የለን። ኣብዚኣ ፊያት እንድሕር መፂና ግን ነለኩም ርእይዋ ሕጂ USDT ካሽ 76 ዶላር ኣለና ማለት እዩ። ሕጂ ክንገዝእን ክንሸይጥን ንኽእል ኢና ማለት እዩ። እንተደሊና በዚ ገርና ባይ ክንብላ ንኽእል ኢና፣ እንተደሊና ትሬድ ክንብል ንኽእል ኢና፣ ብዝደሊና እንተደሊና ኮንቨርት ክንገብር ክንቅይሮ ንኽእል ኢና ማለት እዩ። ሕጂ ግን እንታይ ክንገብር ኢና? ኣብዚ ባይ ክሪፕቶ ክንብላ ኢና ማለት እዩ። ሶሪ፣ ኣክቹሊ ኣብዚ ትሬዲንግ ክንከይድና ማለት፣ ትሬድ ክንከይድና ማለት። ኣብዚ ትሬድ ሓንቲ ከም ዝገለጽኩልኩም እዚ ናይ ኮንቨርት እዩ። ኮንቨርት ማለት እንድሕር ቢትኮይን ኣለካ ከንጊኑ ናብ ኢተሪየም ኮንቨርት ክትገብሮ ትኽእል ኢኻ፣ ወይ ኢተሪየም እንድሕር ኣለካ ናብ ዶጅ ኮይን፣ ወይ ዶጅ ኮይን ናብ ኢተሪየም ናብ ደስ ዝበለካ ኮንቨርት ትገብሮ ኣለኻ ማለት እዩ። እዚ ክልተ ምርጫ ኣለና፣ እንድሕር ደሊና ብክላሲክ፣ እንድሕር ደሊና ብኣድቫንስ ማለት እዩ። ክልቲኡ ደስ ሴሚ ክንገዝኣሉን ክንሸጠሉን እንኽእል ፕላትፎርም ማለት እዩ። ስለዚ ኣድቫንስ ክንጥቀም ኢና ማለት እዩ። ፉል ኣክሰስ ቱ ኦል ትሬዲንግ ቱልስ ማለት እዩ። ፉል ኣክሰስ ክንረክብ ምእንቲ ኣድቫንስ ክንጥቀም ኢና ማለት እዩ። ኣብዚ ናይ ኣድቫንስ ርእይዎ፣ እዚ ናይ BTC እዩ። ኩሉ ግዜ ዝደለኹሞ ኮይን ወይ ድማ ክሪፕቶ ኣብዚኣ ክሊክ ክገብር። ኣብዚኣ ክሊክ ምስ በልኩም ናይ ሰርች ቦታ ኣላ ኣብዚኣ። ንኣብነት ፈለማ ኢተሪየም ክንገዝእ ኢና ናይ 20 ቅርሺ፣ ከምኡ ድማ ናይ 20 ቅርሺ ድማ ቢትኮይን ክንገዝእ ኢና። ክልቲኦም ከርእየኩም እየ ማለት እዩ። ስለዚ ኣብዚኣ ETH ንፅሕፍ ማለት እዩ። ETH ማለት፣ ሶሪ፣ ETH ማለት ናይ ኢተሪየም ቲከር እዩ ማለት እዩ። እዚ ኣበይ ንረኽቦ እንድሕርና ኣብ ጉግል ሰርች ክትገብሮ ትኽእሉ ኢኹም ማለት እዩ። ETH BTC ኣሎ ኣብዚ፣ ETH USDT ኣሎ ማለት እዩ። ስለዚ ኣነ ብምንታይ ክገዝኦ? ብUSDT። ስለዚ USDT ክትመርፁ ኣለኩም፣ ኣብዚኣ ከይትጋገዩ ማለት እዩ። ኢተሪየም USDT ማለት ብዋጋ ናይ ዶላር ናይ US ማለት እዩ። ክንደይ ኣላ ንሓንቲ ዶላር? ንሓንቲ ኢተሪየም 3442 ማለት እዩ። ኣብዚ ሕጂ ርእይዎ ታይሚን እዩ እዚ። እንድሕር ደሊኹም 15 ደቂቕ ከመይ ደይቡ ነይሩ ወሪዱ፣ ከምኡ እውን ናይ ሰዓት፣ ናይ 4 ሰዓት፣ ናይ ሓደ መዓልቲ፣ ከምኡ እውን ናይ ሓደ ሰሙን። ሕጂ ኣብዚ ርእይዎ፣ ኣብ ሓደ ሰሙን ርእይዎ፣ ካብ ክንደይ ወሪዱ ኣሎ ርእይዎ፣ ካበይ ናበይ ደይቡ ኣሎ ርእይዎ። 4300 ገለን በፂሑ ነይሩ፣ ሕጂ ግን 3400። ስለዚ ብዙሕ ምውራድን ምድያብን ኣለዎ ክሪፕቶ ካረንሲ። ዳትስ ዋይ ኩሉ ግዜ ሪስክ ስለ ዘለዎ ኩሉ ግዜ ናትኩም መጽናዕቲ ክትገብሩ ኣለኩም ዝብል ማለት እዩ። እዚ ኣብዚ ንሪኦ ዘለና ቀይሕን ሰማያውን እቲ ብቐይሕ ዝሸጡ ዘለዉ ሰባት እዮም፣ እቲ ብሰማያዊ ድማ ዝገዝኡ ዘለዉ ሰባት እዮም ማለት እዩ። ሕጂ ኣብዚ ንምጻእ፣ እዚኣ በዚ የማን ደላ ስፖት ትብለና ኣላ። ኩሉ ግዜ እዚኣ ስፖት ካይትቕይርዋ ማለት፣ እዚ መርጅን ብልቓሕ ትገዝእዎ እዩ፣ ካይትቐብርዋ፣ ካይትትንከፍዋ፣ እዚኣ ኣይትቕረብዋ ማለት፣ በዚኣ ስፖት ጥራይ ተጠቀሙ። ኣብዚ ባይ ይብለና ኣሎ፣ ኣብ ሴል ይብለና ኣሎ ማለት፣ እዚ ክንሸይጥ ከለና፣ እዚ ክንገዝእ ከለና ንጥቀመሉ ማለት እዩ። ኣብዚ ከዓ ሊሚት ኣለና፣ ማርኬት ኣለና፣ ስቶፕ ሊሚት ኣለና ማለት እዩ። ንዝኾነ ሓድሽ ሰብ እዚኣ ማርኬት ክትገብሮ ኣለኩም ባህላይ ማለት እዩ። ምክንያቱም ማርኬት እንድሕር ገርኩማ በዚኣ ሕጂ ትርእይዋ ዘለኹም ዋጋ፣ ንኣብነት ክንደይ ንሪኣ ኣለና? 3045 ምሽ? ልክዕ በዚኣ ኢና ክንገዝእ ማለት እዩ። ብማርኬት እንድሕር ዘይኮይኑ ግን ከርእየኩም እየ ደሓን ብክልቲአን፣ ቅድም ብማርኬት ከርእየኩም እዩ ማለት እዩ። ብማርኬት ንበል፣ ክንደይ ክንገዝእ ደሊና ኣለና ማለት እዩ። ናይ 20 ዶላር ኢተሪየም። ኣብዚ ሕጂ መን ደለ እዚ ኢተሪየም ኢና ንገዝእ ዘለና ማለት እዩ። ናይ 20 ዶላር ኢተሪየም ክንገዝእ ኢና፣ ወይ ድማ ኣብዚ ንህለ ሕጂ ሪእዎ። እዚ ከምዚ እንድሕር ገርናዮ፣ ኣብዚ እንድሕር ኣምፂእናዮ 100% ካብቲ ገንዘብና ማለት እዩ። ክንደይ ኣላ ገንዘብ ጠቕላላ ኣብዚ ፖርትፎሊዮ ናትና? 76 ዶላር ማለት እዩ። ስለዚ 100% ኩልኹም ክንገዝእ ደልየ፣ ክንደይ ክገዝእ ደልየ ኣለኹ? ናይ 20 ቅርሺ፣ 20 ቅርሺ ንብላ ማለት እዩ። 20 ዶላር ካናዳ USD፣ ናይ ዶላር ኣሜሪካ 20 ዶላር ሂበ ኢተሪየም ክገዝእ እየ። ግድን ኣይኮነን 3400 ዶላር ኣሎ ኢተሪየም፣ 3400 ዶላር ግድን ኣይኮነን ከድልየኒ ማለት እዩ። ስለዚ እዚኣ ማርኬት ንገብራ፣ ማርኬት ምስ ገበርና በዚኣ ዘላ ዋጋ ባይ ኢተሪየም ንብላ። ባይ ኢተሪየም ኢልና ኦልሬዲ ወዲኣ ኣላ ዳሴት። ድሕሪኡ ናብዚ ዋሌት ንመጽእ ማለት፣ ናብ ዋሌት መጺና ኦቨርቪው ንብላ። ኣብዚ ኦቨርቪው ምስ በልና ፊያት ንመጽእ፣ ኣብዚኣ ፊያት ማለት እዩ። እዚኣ ኩሉ ግዜ እንታይ ኢለኩም? ፖርቶፎሊዮ ናትና ፊያት እንደን ስፖት ወይ ድማ ዋሌት ናትና ኣብዚኣ ደላ። ኣብዚ ኢና ንረኽቦ ኩሉ ናትና ገንዘብ። ረእይዋ ሕጂ ኢተሪየም ብ19.65 ዶላር ገዚኤ ማለት እዩ። ብ20 ዶላር ገዚኤ 35 ሳንቲም ናቶም ወሲዶም ማለት እዮም ባይናንስ ማለት እዩ። ክንደይ ዶላር ተሪፍኒ ኣሎ ሕጂ? 57 ዶላር ናይ ኣሜሪካ ተሪፍኒ ኣሎ ማለት እዩ። ክገዝእ እንድሕር ደልየ ሞር ክገዝእ ይኽእል እየ ማለት እዩ። ሕጂ ሞር ክንገዝእ ኢና። እንታይ ከሪእኩም ሕጂ ድማ ብቢትኮይን ክንገዝእ ኢና ማለት እዩ። ከምኡ እንድሕር ክትሸጥዎ ደለኹም ኢዚ ኣብዚ ባይ እንድ ሰል ኢልኩም ኣብዚ ባይ ትብልዋ፣ ድሕሪ ክትወዘኩም እያ ክትሸጥዎ ትኽእሉ ማለት እዩ። ወይ ድማ ናብዚኣ ትሬድ መጺኹም ኣድቫንስ ትብልዋ፣ ኣብዚ ኣድቫንስ መጺኹም ከም ብሓድሽ ሕጂ ኣብዚ BTC ክንብላ ኢና ማለት። BTC ማለት ከዓ ቢትኮይን ማለት እዩ። 47,917 ኣሎ ማለት እዩ። እዚ ሕጂ መና ንገዝእ ዘለና BTC USDT ቢትኮይን ማለት እዩ። BTC ቲከር ናቱ ኩሉ ግዜ ኣብዚ ቢትኮይን ጽሒፍኩም ኣይመጻኩምን እዩ። ግድን እቲ ቲከር ናቱ ክትፈልጡ ኣለኩም፣ ካብ ጎግል ከተውጽኦ ትኽእሉ ኢኹም ማለት እዩ። ደሰይ ምዚ ድማ ከምኡ እዩ። እዚ እቲ ቫልዩም ኣብ ታሕቲ ዘለ ማለት እዩ። ሕጂ ብሌሚት ከርእየኩም እዩ። ዓንተወይ ብማርኬት ኣርእየኩም፣ ሕጂ ድማ ብሌሚት ከርእየኩም እዩ ማለት እዩ። ፕራይስ 47.919 ኣላ ማለት እዩ። ኣማውንት ደሴም 20 ዶላር ሂብና ክንገዝእ ኢና ማለት እዩ። ሕጂ ናይ ሌሚትን ናይ ማርኬትን ከርእየኩም እየ። ንኣብነት ኣነ ንበል እዚ 47,900 ደለ ከቢሩ ኣሎ ይብል ማለት እዩ። ንድሕር ከቢሩ ኦኬ ክወርድ ይጽበ ኣለኹ ማለት እዩ። እንታይ ይገብር? እዚ 47,900 ደለ 47,800 ይብላ ማለት እዩ። 47,800 ምስ ከነት ግዝእለይ ይብል ኣለኹ ማለት እዩ። ክንደይ? ናይ 25% ካብቲ ገንዘበይ ማለት እዩ። ከባቢ ናይ 14 ዶላር ቢትኮይን ግዝእለይ ይብል ኣለኹ ማለት እዩ። ወይ ድማ ከምዚ ገይረ ናይ 20 ክብላ ክእል ማለት እዩ። ናይ 34%። እዚ ሕጂ ርእይዎ። ግዝእለይ ክብለ ባይ ክብላ ማለት እዩ። Limit buy order is created ብለና። ኣብዚ ንሪኦ ሕጂ ትሕት ኢልኩም ንሕረጽኩም። 47 ረይዋ ባይ እዚኣ ዋጋ እዚኣ ረይዋ 47,819። ኣብዚ ኸዓ ክንደይ ይብለና ኣሎ? 47,976። ሕጂ እቲ ዋጋ ናይ ቢትኮይን ናብ 47,819 ምስ ወረደ ባዕሎም ኣውቶማቲክ ክገዝእሉ እዮም ማለት እዩ። ደሴም ክሸየጥ እንድሕር ደሊኻ ኸዓ ከምኡ ጌርካ ሴትኣፕ ክትገብሮ ትኽእል ኢኻ ማለት እዩ። እዚ ግን ኣይዶን ንኩሉ ሰብ ዝኸውን ኣይኮነን፣ ኩሉ ሰብ ዝጥቀመሉ ማለት ወይ ድማ ኩሉ ሰብ ጽቡቅ ገይሩ ክከታተሎ ይኽእል ኢለ ኣይኣምንን እየ። ስለዚ ሓደሽቲ እንድሕር ኮንኩም ብዝተኻእልኩም ማርኬት ክትብልዋ ይሓይሽ ማለት። ስለዚ ካንሰል ክብላ እየ ማለት እዩ። ካንሰል ኢለ ኣለኹ ሕጂ ማለት እዩ። ስለዚ እዚኣ ማርኬት ንብላ፣ ማርኬት ኢልና ክንደይ ቢትኮይን ክንገዝእ ኣለና? ናይ 20 ዶላር ባይ ንብላ ማለት እዩ። Market order is created, that's it፣ ወዲና ኣለና ማለት እዩ። ሕጂ ኣብዚኣ ንመጽእ፣ ኣብዚኣ ዋለት፣ ኣብዚኣ ዋለት መጺና እንታይ ንብላ? ናብዚኣ ፊያት እንን ስፖት ትብል ዘላ ማለት፣ ናብዚኣ ዋለት ናትና ንመጽእ። ኣብዚኣ ምስ ሃረምና፣ ረይዋ፣ ኣብዚኣ ምስ ሃረምና፣ ረይዋ ሕጂ USDT ክንደይ ኣለና? 37 ዶላር ኣለና። ቢትኮይን ናይ 19 ዶላርን ገለን ኣለና። ከምኡ ኢተሪየም ናይ 19.65 ማለት እዩ። ስለዚ እዚኣ እያ ትመስል፣ ቀላል እያ፣ ክትገዝእን ክትሸይጥን ዝቐለለ እዩ ማለት እዩ። ስለዚ ንህለ ኣብዚ ፖርቶፎሊዮ ናትና ክንደይ ሒዛ ኣላ ክንሪኦ ንኽእል ኢና። ኣብዚ፣ ሶሪ፣ ኣብዚ ንህለና ኢተሪየም ኣለና ገዚእና ኣለና፣ ቢትኮይን ገዚእና ኣለና፣ ከምኡ ከዓ USDT፣ እዚ ከዓ ገንዘብ ናይ US ኣለና ማለት እዩ። ስለዚ ሞር ገንዘብ ዊዝድሮ ክንገብራ እንድሕር ደሊና ዊዝድሮ በዚኣ ንገብራ ነውፅኣ፣ እንድሕር ዲፖዚት ክንገብር ደሊና ኣብዚኣ ዲፖዚት ጠዊቕና ዲፖዚት ንገብር፣ ክንገዝእ እንድሕር ደሊና ሞር ድማ በዚኣ ገርና ንገዝእ ማለት እዩ። ጥራይ ከምቲ ዓንተወይ ዝበልኩኹም እቲ ገንዘብ ፈለማ ምስ ሰደድናዮ ኣብዚ ፋንድ እዩ ዝመፅእ። ካብዚ ፋንድ ናብዚ ፊያት እነን ስፖት ክንሕልፎ ክንክእል ኣለና ማለት እዩ። ናብዚ ምስ ሕለፍናዮ ድሕሪኡ ኣብዚ ንህለና ኤኒታይም ከም ድላይና ክንገዝእን ክንሸይጥን ንኽእል ኢና ማለት እዩ። ቀላል እያ ናይ ብሓቂ፣ ብዙሕ ከባድ ኣይኮነትን። ጥራይ ቀስ ኢልኩም ምርኣይ ተድልየኩም፣ ቀስ ኢልኩም እንድሕር ሪኢኹማ። እዚ ብዝደለ ብዙሕ ኣድቨርታይዛት ገለ ብዙሕ ኣይትገደስሉ ማለት እዩ። ጃስት እዚአን ዝበልኩኹም ጥራይ፣ ከመይ ጌርካ ትገዝእ፣ ማርኬት፣ ትሬድ፣ እቲኣ ናትኩም ዋሌት ድማ እዚኣ ዲፖዚት፣ ፊያት እንን ዲፖዚት፣ እዚአን እንድሕር ፈሊጥኩመን ድሕሪኡ ቀስ እናበለ እቲ ፕላትፎርም ፋሚለር ክትኮኑ ትኽእሉ ኢኹም ማለት እዩ። ስለዚ ሓደሽቲ ኬንካ ናይ ብሓቂ እዚ ፕላትፎርም ቁርብ ይሕድሰካ እዩ። እንተኾነ ግን ቀስ እናበልካ ምስ ግዜ ጽቡቅ ጌርካ ትመልኮ ትኽእል ኢኻ ማለት እዩ። ጥራይ ከምዚኣ ዝረኣኹማ ቀስ ኢልኩም በብሓደ ስቴፕ ባይ ስቴፕ ክትገዝኡን ክትሸጡን ተደሊኹም ከምዚኣ ጌርኩም ክትጥቀሙ ትኽእሉ ኢኹም ማለት እዩ። ተስፋ ይገብር ገለ ነገር ክሓግዛትኩም ክትከውን እዚኣ ቪድዮ። እዚኣ ቪድዮ እንድሕር ቫልዩ ረኺብኩምላ፣ እንድሕር ሓቂ ጠቒማትኩም ናብ ኩሉ ሰብ ክበጽሕ ሼር ክትብሉ ድማ በዚ ኣጋጣሚ ይላበወኩም ማለት እዩ። ኣብዚ ዘለኹሞ ሰላም መዓልቲ ይግበረልኩም። ሰናይ መዓልቲ፣ ሰሰናዩ። ቻው።